ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 23 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ዓለማዊ መዓልቲ ሕማም ዓሶ ብደረጃ ዞባ ማእከል ኣብ ጻዕዳ ክርስትያን ንኡስ ዞባ በሪኽ ተዘኪራ። ኣብ ዓዲ ክንዝናብ ንኡስ ዞባ ዓዲ ዃላ ናብ ከውሒ ዝተቐየረ ገረብ ከም እተረኽበ ክኢላታት ስነ ጥንቲ ሓቢሮም። ኣብ ከተማ ከረን ባህሊ ንባብ ንምኹስኳስ ቅነ መጽሓፍ ክካየድ እዩ። ስጉምቲ ኣባላት ኔቶ ንቐጥታ ወታደራዊ ረጽሚ ዝዕድምን ኒውክሌሳዊ ሓደጋ ዘኸትልን ከም ዝኾነ ሩስያ ኣጠንቂቓ። ቻይና ብጉዳይ እጀታ ማያዊ ግዝኣት ዝፍጠር ዘይምርድዳእ ብሰላማዊ ዲፕሎማሲያዊ መዳይ ክፍታሕ ከም እትደሊ ኣነጺራ። ዒራቕን ቱርክን ምትሕብባረን ኣንጻር ኩርዳውያን ዕጡቓት ክሕይላ ኣብ ዝብልን ካልእ ጉዳያትን ስምምዓት ከቲመን። ናብ ዝርዝሩ ክንሰግር፣ 22 ሚያዝያ ዓለማዊ መዓልቲ ሕማም ዓሶ 2024 ቃልስና ኣንጻር ሕማም ዓሶ ነሐይል ብዝብል ቴማ ብደረጃ ዞባ ማእከል ኣብ ጻዕዳ ክርስትያን ንኡስ ዞባ በሪኽ ተዘኪራ። ኣብቲ ሕማም ዓሶ ንምቁጽጻር ትካላት ጥዕና ዝህብዎ ዘለዋ ኣገልግሎት ብደረጃ ዞባን ንኡስ ዞባን ዝተገምገመሉ ዕለት ዘሎ ብድሆታትን ስክፍታታትን እውን ቀሪቡሉን ተዘትዩን። ኣብ ጨንፈር ሚኒስትሪ ጥዕና ሓላፊ ምቁጽጻር ሕማም ዓሶ ኣቶ ክብረኣብ ተስፋሚካኤል፣ ጽሬት ከባቢ ብምውሓስን ናሙስያ ብምዕዳልን ክካየድ ብዝጸንሐ ጻዕርን ብዝተወስደ ስጉምትታትን ኣብ 2018 ማለት ቅድሚ ኣርባዕተ ዓመታት 0.4 ሚእታዊ ዝነበረ መልከፍቲ ሕማም ዓሶ ኣብ 2023 ናብ 0.08 ሚእታዊት ከም ዝወረደ ብምጥቃስ፣ ንምጥፍኡ ውጥን ወጺኡ ይስራሕ ከም ዘሎ ገሊጹ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ድማ፣ ሚኒስትሪ ጥዕና ምስ ናይ ስራሕ መሻርኽቱ ብምትሕብባር ንዘሰላስሎ ዘሎ መደባት ብምምጓስ፣ ከም ውጽኢቱ ተርእዮ ሕማም ዓሶ ኣብቲ ንኡስ ዞባ ከም ዘንቆልቆለ ኣፍሊጡ። ዓለማዊ መዓልቲ ሕማም ዓሶ ብደረጃ ዓለም ንመበል 17፣ ብደረጃ ሃገርና ድማ ንመበል ሻድሻይ ግዜኣ ተዘኪራ። ካብ ዓዲ ዃላ ንሸነኽ ምብራቕ 8 ኪሎ ሜትር ርሒቓ ኣብ እትርከብ ዓዲ ክንዝናብ ናብ ከውሒ ዝተቐየረ ገረብ ተረኺቡ። ብዛዕባ እዚ ክኢላታት ዝበጽሕዎን ዓሚቕ መጽናዕቲ ዘድልዮን ኣሰር ህይወት፣ ወኪል ኤሪና ሸዊት ገብረብርሃን ዘዳለወቶ ዜናዊ ጸብጻብ ኣሎ፣ ዳንኤት ገብረህይወት ከተቕርቦ እያ። ኣብ ዓዲ ክንዝናብ ንኡስ ዞባ ዓዲ ዃላ ናብ ከውሒ ዝተቐየረ ገረብ ከም እተረኽበ ክኢላታት ስነ ጥንቲ ሓቢሮም። ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምር ስነ ጥንታዊ ውርሻ ዶክተር ጸጋይ መድህን ብዛዕባ እቲ ርኽበት ንኤሪና ኣብ ዝሃቦ ሓበሬታ፣ ኣካልን መቐጸልታን ናይቲ በብኸባቢኡ ክርከብ ዝጸንሐ ኣሰራት ስነ ህይወት ከም ዝኾነ ብምግላጽ፣ ምስቲ ቅድሚ ምፍጣር ቀይሕ ባሕሪ ቅድሚ 27 ሚልዮን ዓመታት ዓበይቲ መጥበውቲ እንስሳታት ከም ዝሳገሙ ዘመልክት፣ ኣብ 2008 ኣብ ከባቢ ክዶ ፈላሲ ንኡስ ዞባ መንደፈራ ዝተረኽበ ኣሰር ዓሌት ሓርማዝ ዕድመ ክዛመድን ነቲ ሽዑ ዝነበረ ከባብያዊ ኣቃውማ ዝውክል ክኸውንን ከም ዝኽእል ኣሚቱ። ኣቐዲሙ ምናልባት ኣብዚ ከባቢ ክዝከር ዘለዎ ኣብ ከባቢ ኩዶ ፈላሲ ዝተረኽበ ኣሰራት፣ ከባቢ 27 ሚልዮን ዓመት ዕድመ ዝገበረ ኣሰራት ናይ ዓሌታት ቀዳሞት ሓራምዝ ዝተረኽበሉ ኣከባቢታት ኣሎ። እዚ ኣሰራት እዚ ኣብ ሃገራዊ ቤተ መዘክር ኤርትራ ይርከብ ኣሎ ኣብዚ ግዜ እዚ። እዚ ማለት እንታይ እዩ? ቅድሚ ምፍጣር ቀይሕ ባሕሪ ከባቢ 27 ሚልዮን ዓመት ዕድመ ዓበይቲ መጥበውቲ እንስሳታት ናብዚ ከባቢታት እዚ ከም ዝሳገሙ ዘርኢ እዩ። እዚ ናብ ከውሒ ዝተቐየረ ገረብ ምስ መሻርኽቲ ብምትሕብባር ዝያዳ መጽናዕትን ምርምርን ምስ ተኻየደሉ ውድዓዊ ሓበሬታ ክወሃብ ከም ዝከኣል ዝሓበረ ዶክተር ጸጋይ፣ ህዝቢ እቲ ከባቢ ነዚ ተረዲኡ ኣብ ምሕላው ኣበርክቶኡ ከዕዝዝ ተማሕጺኑ። ቀጻሊ መጽናዕቲ ዘድልዮ እኮ እንተኾነ፣ እቲ ኣፈናዊ ሓበሬታ ምናልባት ምስዚ ንብሎ ዘለና ዕድመ ክዛመድ ዝኽእል ሓበሬታ ክህልዎ ይኽእል ኢልና ንግምት። ብዛዕባ እቲ ብርቂ ተርእዮ ንክፍሊ ባህልን ስፖርትን ዞባ ደቡብ ሓበሬታ ዝሃበ ኣቶ ተኽሊት ገብረዝጋብሄር ብወገኑ፣ ነቲ ፍሉይ ቅርጺ ዘለዎ ኣሰር ካብ ዓዲ ዃላ ናብ ዓዲ ክንዝናብ ኣብ ዝወስድ መንገዲ ኣጋር ከም ዘስተብሃለሉ ብምጥቃስ፣ ምስ ድሩት ኣፍልጦ ሕብረተሰብ ገለ ክፋሉ ተላዒሉ እኳ እንተኾነ፣ ትሕቲ መሬት ተወሳኺ ኣሰር ክህሉ ስለ ዝኽእል፣ ዝምልከቶ ኣካል ሓጹርን ዋርድያን ክገብረሉ ጸዊዑ። እዚ ልዕሊ መሬት ዘሎ እዩ። ትሕቲ መሬት እውን ካልእ ርኽበታት ክህሉ ስለ ዝኽእል፣ እዚ ቦታ እዚ ተሓዚኡ፣ እቶም ክኢላታት መፂኦም ዲማርኬት ክገብርዎ እሞ ወይ መመልክታ ገይሮም፣ እቲ ካንሸሎ ክግበረሉ እሞ ዋርድያ ክግበረሉ ጽባሕ ንግሆ ኣብ ዝርከብ ጥንታዊ ርኽበት ሃብቲ ናይቲ ሃገር እዩ። እዚ ከምዚ ኢሉ እንከሎ ኣብ እግሪ መኸል ዲጋ ኣብ እትስርሓሉ ዘላ ከባቢ ስራሓት ካይላ፣ ናይ ሓፂን ስልማት ከምኡ እውን ናይ ወዲ ሰብ ዝመስል ዓፅምቲ ዘጠቓልል ኣሰራት ከም እተረኽበ፣ ብዘይካቲ ዝተላዕለ ክፋሉ እቲ ዝዓበየ ኣብ መበቆላዊ ቦትኡ ስለ ዘሎ ዓብዪ መጽናዕቲ ከም ዝግበረሉ እቲ ዝተረኽበ ሓበሬታ ይነጽር። ዓዲ ክንዝናብ ካብ ዓዲ ዃላ ንሸነኽ ምብራቕ 8 ኪሎ ሜተር፣ እግሪ መኸል ድማ ካብ መንደፈራ ንሸነኽ ደቡብ 5 ኪሎ ሜተር ርሒቐን ይርከባ። ዶክተር ጸጋይ መዲን ኣብ መወዳእታ ልምዓታዊ መደባት ኣብ ዝሰላሰለሉ ከምዚኦም ዝኣመሰሉ ቅርስታትን ኣሰራትን ክርከብ ስለ ዝከኣል ቅልጡፍ ሓበሬታ ብምሃብ ህዝቢ ምትሕብባሩ ከዛይድ ተላብዩ። ባህሊ ንባብ ንምኹስኳስ ብሃገራዊ ማሕበር መንእሰያትን ተማሃሮን ኤርትራ ዝተወደበ ሳልሳይ ቅነ መጻሕፍቲ ካብ 25 ክሳብ 28 ሚያዝያ ኣብ ከተማ ከረን ክካየድ እዩ። ኣብቲ ማሕበር ሓላፊት ክፍሊ ፕሮጀክት ወይዘሮ ሻምላ ገብረ ኪዳን ንኤሪና ኣብ ዝሃበቶ ሓበሬታ፣ እቲ መደብ ባህሊ ንባብ ኣብ ሕብረተሰብ ብሓፈሻ ኣብ ቆልዑን መንእሰያትን ድማ ብፍላይ ንምስራጽ ከምኡውን ዝተጻሕፈ መጻሕፍቲ ምስ ኣንበብቲ ንምልላይ ዝዓለመ ከም ዝኾነ ኣብሪሃ። እቲ ቅነ ኣብ ኣገዳስነት ቅነ መጻሕፍትን ባህሊ ንባብን ዘተኮረ ሰሚናር፣ ጎስጓስን ዓውደ ዘተን ከም ዝጠቓልል ብምጥቃስ፣ ካብ ዝሓለፈ ክልተ ዓመት ብዝተቐስመ ተመክሮ ንዝህሉ ጻዕቂ በጻሕቲ ብግቡእ ንምእንጋድ ንኣተኣታትዋ ዝምልከት ኣገባብ ወጺኡ ከም ዘሎ ኣነጺራ። ኣብቲ ምርኢት ልዕሊ 30 ደረስቲ መጽሓፍቶም ንምልላይ ድሮ ተመዝጊቦም ምህላዎም፣ ኣብ ዋጋ መጽሓፍቲ ድማ ካብ 10 ክሳብ 20 ሚእታዊት ናይ ዋጋ ምጉዳል ከም ዝግበር እውን ኣብሪሃ። ባህሊ ንባብ ንምዕባይ ግደን ኣበርክቶን መላእ ሕብረተሰብ ወሳኒ ምዃኑ ዝሓበረት ወይዘሮ ሻምላ፣ መሻርኽቲ ኣካላት ብሓፈሻ ሚኒስትሪ ትምህርቲ ድማ ብፍላይ ከምዚ ዝኣመሰለ ንጥፈታት ንምዕዋት ምትሕብባሮም ከዕዝዙ ተማሕጺና። ኣብ ዞባ ዓንሰባ ንኡስ ዞባ ሓመልማሎ ባህላውን ስፖርታውን ቅነ ተማሃሮ ካብ 18 ክሳብ 21 ሚያዝያ ብውዕዉዕ መንፈስ ተኻይዱ። እቲ 215 ደቂ ኣንስትዮ ዝርከብኦም 541 ተማሃሮ ማእከላይን ካልኣይን ደረጃ ዝተሳተፍዎ ቅነ ውድድራት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ድራማ፣ ግጥሚ፣ ደርፍን ሓፈሻዊ ፍልጠትን ዘጠቓለለ ምንባሩ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ኪዳነ ገብራይ ሓቢሩ። ሓላፊ ኣብያተ ትምህርቲ መምህር ጃብር ኢብራሂም ብወገኑ፣ እቲ ቅነ ኣካል ዓውደ ኣዋርሕ መስርሕ ምምሃርን ምስትምሃርን ከም ዝኾነ ብምጥቃስ፣ ብስፖርት ዝተሃንጸ ኣእምሮን ኣካልን ክህሉ በቲ ሓደ፣ ባህልን መንነትን ዘስርጽ ነጥባዊ ንጥፈታት ድማ በቲ ካልእ ኣገዳስነቱ ኣዝዩ ዕዙዝ ከም ዝኾነ ገሊጹ። ኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊኖር ድማ፣ ኣብያተ ትምህርቲ ኪኖቲ ንተማሃሮ ፍልጠት ናይ ምስናቕ ስሩዕ ንጥፈታተን፣ ኣብ ስፖርታውን ባህላውን መዳያት ዝንባለ ዘለዎም ተማሃሮ ብምልላይ ንሃገር ዘጸውዑ ብቑዓት መንእሰያት ኣብ ምፍራይ ዘለወን ተራ ቀሊል ስለ ዘይኮነ፣ ከምዚ ንዝበለ ውድድራት ቀዳምነት ክህብኦ ኣዘኻኺራ። ኣብ መወዳእታ ብውልቅን ቤት ትምህርትን ደረጃ ንዝተዓወቱ ሽልማት ተዓዲሉ። ነበርቲ ምምሕዳር ከባቢ ባቕላ ንኡስ ዞባ ናቕፋ ኣብ ምዕቃብ ማይን ሓመድን ዘተኮረ ሰፊሕ ወፈራታት ልምዓት የሰላስሉ ኣለዉ። ኣመሓዳሪ እቲ ምምሕዳር ከባቢ ኣካያዲ ስራሕን ኣብ ዝሃብዎ ሓበሬታ፣ ነበርቲ ብጋንታታት ተወዲቦም ዘካየድዎ ዘለዉ ምስራሕን ምጽጋንን ዛላታትን ከትርታትን ኣብ ምፍዋስ ማይ ኩዖታትን ምርጋእ መሬትን ልዑል ኣበርክቶ ከም ዘለዎ ገሊጾም። እቲ መደብ ኣብ ናይ ስራሕ ሕርሻ ቦታታት ኣተኲሮ ብምግባር ይግበር ከም ዘሎን ቀጻሊ ከም ዝኾነን እውን ብተወሳኺ ሓቢሮም። እዚ ከምዚ ኢሉ እንከሎ፣ እቶም ነበርቲ ናብ ምምሕዳራት ከባቢ ማሬት፣ እንድላልን ላባን ዝኣቱ ብውሕጅ ተበላሽዩ ዝጸንሐ 40 ኪሎ ሜተር ዝንውሓቱ ናይ ሓመድ ጽርግያ ብወፈራ ከም ዝጸገኑ ወኪል ኤሪና ሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣሜሪካ፣ ብሪጣንያን ፈረንሳን ንዩክሬን ዝገብርኦ ዘለዋ ገዚፍ ደገፍ ንቐጥታዊ ወታደራዊ ረጽሚ ዝዕድምን ኒክሌሳዊ ሓደጋ ዘኸትልን ከም ዝኾነ መንግስቲ ሩስያ ኣጠንቂቑ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ 22 ሚያዝያ ኣብ ዝሃቦ መግለጺ፣ ኣሜሪካን ኪዳን ሰሜን ኣትላንቲክ ኔቶን ኣብ ልዕሊ ሩስያ ስትራቴጂካዊ ዓወት ክጎናጸፋ ሓደገኛ ፖሊሲ ይኽተላ ከም ዘለዋ ገሊጹ። ካብ ሃገራት ምዕራብ ንዩክሬን ግዙፍ ወታደራዊ ደገፍ ዝገብራ ዘለዋ፣ እተን ኒክሌሳዊ ኣጽዋር ዝውንና ምዃነን ዝወቐሰ ሚኒስተር ላቭሮቭ፣ እዚ እቲ ዝለዓለ ስትራቴጂያዊ ሓደጋ ከስዕብ ከም ዝኽእል ኣነጺሩ። ሃገራት ምዕራብ ንዩክሬን ወታደራዊ ደገፍ ካብ ምግባር ናብ ናይ ዘተ መድረኽ ክትመጽእ ዘገድድ ስጉምቲ ክወስዳ እዩ መንግስቲ ሩስያ ብተደጋጋሚ ክጽውዕ ጸኒሑ። ህዝባዊት ሪፓብሊክ ቻይና ብጉዳይ እጀታ ሞያዊ ግዝኣት ዝፍጠር ዘይምርድዳእ እተን ዝምልከተን ሃገራት ብዝገብርኦ ሰላማዊ ዲፕሎማስያዊ ዘተ ክፍታሕ ከም እትደሊ፣ እንተኾነ ግን መሰላን ሉዓላውነታን ክገሃስ ከም ዘይተፍቅድ ኣነጺራ። ምኽትል ኣቦ ወንበር ማእከላይ ወታደራዊ ኮሚሽን ቻይና ዣንግ ዩቺያ ነዚ መርገጺ ሃገሩ ዘነጸረ ትማሊ 22 ሚያዝያ ኣብ ወደባዊት ከተማ ቺንግዳዎ ኣብ ዝተቓንዐ ሲምፖዝየም ሓይሊ ባሕሪ ምዕራባዊ ፓሲፊክ ኣብ ዘስምዖ መደረ እዩ። ባሕሪ ሃገራት ወታደራዊ ዓቕመን ዘጉልሓሉን ንኻልኦት ሃገራት ዘፈራርሓሉን መድረኽ ክኸውን ከም ዘይግባእ እዩ እቲ ላዕለዋይ በዓል መዚ ምክልኻል ቻይና ወሲኹ ኣነጺሩ። እዚ ቻይና ዝወደበቶ ሲምፖዝየም ኣሜሪካን ፊሊፒንስን ኣብ ባሕሪ ደቡብ ቻይና ዝጀመርኦ ሓበራዊ ወታደራዊ ልምምድ ኣብ ዝቃንዓሉ ዘሎ እዋን እዩ ዝካየድ ዘሎ። በዚ ድማ እቲ ሲምፖዝየም ብላዕለዋይ በዓል መዚ ምክልኻል ቻይና ዝተዋህበ መግለጽን ኣብቲ ብጉዳይ እጀታ ባሕሪ ደቡብ ቻይና ተፈጢሩ ዘሎ ምትፍናን መርገጺ መንግስቲ ቻይና ንምንጻር ዝዓለመ ከም ዝኾነ እዮም ምስ ጉዳይ ቅርበት ዘለዎም ተንተንቲ ዝገልጹ። ጉዳይ ባሕሪ ደቡብ ቻይና እተን ዝምልከተን ሃገራት ጥራይ ክዝተያሉ ከም ዝግባእ እትጠቅስ ቻይና፣ ግዳማዊ ምትእትታው ነቲ ጉዳይ መሊሱ ከም ዝሓላልኾ እያ እትገልጽ። ዒራቕን ቱርክን ኩሉ መዳያዊ ዝምድነአን ብሓፈሻ ኣብ ጽላታት ንግዲ፣ ጸጥታን ጸዓትን ድማ ብቐንዱ ዝምድነአን ንምድልዳል ዘኽእል ስምምዓት ከቲመን። እዚ ዝተበጽሐ ትማሊ 22 ሚያዝያ ኣብ ዒራቕ ዑደት ዝፈጸመ ፕሬዚደንት ቱርኪ ረሲፕ ጣይብ ኤርዶጋን ምስ ቀዳማይ ሚኒስተር ዒራቕ መሓመድ ሽዓ ኣልሱዳኒ ኣብ ዘካየዶ ርክብ እዩ። ፕሬዚደንት ኤርዶጋን ኣብ ዝሃቦ መግለጺ፣ ዝምድና ክልቲኤን ሃገራት ናብ ሓድሽ መድረኽ ከም ዝደየበ ብምጥቃስ፣ ነዚ ናብ ዝለዓለ ጠርዙ ንምዕባዩ ከም ዝስራሕ ገሊጹ። ብዝተበጽሐ ስምምዕ መሰረት፣ ክልቲኤን ሃገራት ምትሕብባረን ኣንጻር ኩርዳውያን ዕጡቓት ከሐይላ፣ ሓድሽ ንግዳዊ መስመር ብምኽፋት ዝምድነአን ከስፍሓ፣ ከምኡውን ቀረብ ማይ ዒራቕ ንምውሓስ ኣብ ዘኽእል መዳያት ክተሓባበራ እየን። ዑደት ፕሬዚደንት ኤርዶጋን ድሕሪ 2021 ብመራሒ ቱርኪ ዝተገብረ ናይ ፈለማ ዑደት ኣብ ዒራቕ ምዃኑ ጸብጻባት ይሕብሩ። ኣሜሪካ ናብ ዩክሬን ተወሳኺ ወታደራዊ ኣማኸርቲ ክትሰድድ ምዃና ቤት ጽሕፈት ምክልኻል ፔንታጎን ገሊጹ። እቶም ቁጽሮም ብልክዕ ዘይተገልጸ ኣማኸርቲ ኣብ ጽገናን ምክትታልን ኣጽዋር ከም ዝነጥፉ እቲ ቤት ጽሕፈት ብተወሳኺ ሓቢሩ። ኪዳን ሰሜን ኣትላንቲክ ኔቶ ናብ ዩክሬን ወታደራት ምስ ዝልእኽ፣ ኲናት ዩክሬን ካልእ ኣንፈት ክሕዝ ከም ዝኽእል ክኢላታት ከጠንቅቑ ጸኒሖም ኣለዉ። ኣቐዲማ ልዕሊ 100 ሚልዮን፣ ይቕሬታ፣ ኣቐዲማ ልዕሊ 100 ቢልዮን ዶላር ዝግመት ወታደራዊ ደገፍ ናብ ዩክሬን ዝለኣኸት መራሒት ናይቲ ኪዳን ዝኾነት ኣሜሪካ፣ ልዕሊ 61 ቢልዮን ዶላር ተወሳኺ ሓገዝ ከም እትገብር ብ21 ሚያዝያ ምሕባራ ይዝከር። ይኹን እምበር፣ እቲ ደገፍ ነቲ ኲናት ካብ ምግዳድ ሓሊፉ ኣብ ሚዛን ሓይሊ ዘምጽኦ ለውጢ ከም ዘየለ ጸብጻባት የረድኡ። ላዕለዋይ በዓል ስልጣን ወታደራዊ ጸጥታ እስራኤል ምስቲ ምንቅስቓስ ሓማስ ብ7 ጥቅምቲ 2023 ዘካየዶ መጥቃዕቲ ብዝተኣሳሰር ምኽንያት ብወለንትኡ ስልጣኑ ገዲፉ። መጥቃዕቲ ሓማስ ብጸጥታዊ ውድቀት ከም ዝሰዓበ ዝገለጸ እቲ እስራኤላዊ በዓል ስልጣን፣ ነቲ ውድቀት ሓላፍነት ከም ዝስከመሉን መዝነቱ ክገድፍ እዋኑ ምዃኑን ኣፍሊጡ። ቀዳማይ ሚኒስተር እስራኤል ቤንያሚን ነታንያሁ ግና፣ እቲ ጸጥታዊ ፍሽለት ንስርዓት እምበር ንውልቀ ሰባት ጥራይ ከም ዘይምልከት ሓቢሩ ኣሎ። መጥቃዕቲ ምንቅስቓስ ሓማስ ኣቐዲሙ ኣብ ልዕሊ እስራኤል ካብ ዝተፈጸመ ወታደራዊ ስርሒታት ዝሓየለን ዝዓበየን ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዘረድኡ። እስራኤል ድሕሪ እቲ ፍጻሜ ኣብ ልዕሊ በርጌስ ፍልስጤማውያን ኣልማሚ ደብዳብ ተካይድ ከም ዘላ፣ ብሰንኩ ድማ ልዕሊ 34,000 ሰላማውያን ሰባት ከም እተቐትሉ ይሕበር። ፕሬዚደንት ኢራን ኢብራሂም ራኢሲ ኣብ ፓኪስታን ናይ ሰለስተ መዓልታት ዑደት ንምፍጻም ትማሊ 22 ሚያዝያ ከተማ ኢስላማባድ ኣትዩ። ቀንዲ ዕላማ ዑደት ፕሬዚደንት ራኢሲ ምስ ሰብ መዚ ፓኪስታን ኣብ ምምዕባል ቁጠባውን ጸጥታውን ካልእን ንምዝታይ ምዃኑ ተገሊጹ። ክልቲኤን ሃገራት ጸጥታውን ወተሃደራውን ስምምዓት ክኸትማ ከም ዝኸኣላ ብኣግኡ ይእመት ኣሎ። ኢራንን ፓኪስታንን ዞባዊ ጸጥታ ንምውሓስ ብሓባር ከም ዝሰርሓ ክገልጻ ጸኒሐንን። ፕሬዚደንት ኢራን ኢብራሂም ራኢሲ ዑደቱ ናብ ስሪላንካ ብምቕጻል ኣብ ተመሳሳሊ ዛዕባታት ክዘራረብ መደብ ኣሎ። ኣብ ሰፊሕ ክፋል ኤውሮጳ 2023 እታ ኣዝያ ዝወዓየት ዓመት ኮይና ከም ዝተመዝገበት ጸብጻባት ሜትሮሎጂ ገሊጾም። ብመሰረት እቶም ጸብጻባት፣ ኣብ ዝሓለፈ ዓመት ኣብ ብርክት ዝበላ ሃገራት እቲ ዞባ ብገምጋም ኣስታት 46 ዲግሪ ሴንቲግሬድ ዋዒ ከም እተመዝገበ ጸብጻባት ይጠቕሱ። እቲ ተርእዮ ቢልዮናት ዶላር ቁጠባዊ ክሳራታት ከም ዘውረደን ኣብ ዕለታዊ መነባብሮ ህዝቢ ተጽዕኖ ከም ዝፈጠረን እዩ ዝግለጽ። ስጳኛ፣ ኢጣልያ፣ ፈረንሳ፣ ግሪኽን ክሮኤሽያን በቲ ኩነታት ሕልፊ ካልኦት ሃገራት ከም እተሃስያ ተፈሊጡ ኣሎ። ኣብ ኤውሮጳ ኣብቲ ዓመት ምስ ዝተኸስተ ሕማቕ ኩነታት ኣየር ብዝተኣሳሰረ ምኽንያት ልዕሊ 60,000 ሰባት ከም ዝሞቱ እዩ ዝጥቀስ። ሳዕቤናት ምውሳኽ ዓለማዊ ዋዒ ብደረጃ ዓለም እናዛየደ ይመጽእ ከም ዘሎ እዩ ዝሕበር። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ዓለማዊ መዓልቲ ሕማም ዓሶ ብደረጃ ዞባ ማእከል ኣብ ጻዕዳ ክርስትያን ንኡስ ዞባ በሪኽ ተዘኪራ። ኣብ ዓዲ ክንዝናብ ንኡስ ዞባ ዓዲ ዃላ ናብ ከውሒ ዝተቐየረ ገረብ ከም እተረኽበ ክኢላታት ስነ ጥንቲ ሓቢሮም። ኣብ ከተማ ከረን ባህሊ ንባብ ንምኹስኳስ ቅነ መጽሓፍቲ ክካየድ እዩ። ስጉምቲ ኣባላት ኔቶ ንቐጥታዊ ወታደራዊ ረጽሚ ዝዕድምን ኒክለሳዊ ሓደጋ ዘኸትልን ከም ዝኾነ ሩስያ ኣጠንቂቓ። ቻይና ብጉዳይ እጀታ ማያዊ ግዝኣት ዝፍጠር ዘይምርድዳእ ብሰላማዊ ዲፕሎማስያዊ መዳይ ክፍታሕ ከም እትደሊ ኣነጺራ። ዒራቕን ቱርክን ምትሕብባረን ኣንጻር ኩርዳውያን ዕጡቓት ከሐይላ ኣብ ዝብልን ካልእ ጉዳያትን ስምምዓት ከቲመን። ዜና ብሳዛ ዝብሎ ምስ ዝተረፉ መደባት ኤርቲቪ ንሓድገኩም። ብወገነይ ብሩኽ መዓልቲ።